ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ዓርቢ ባሕቲ መስከረም ሰዓት 9 ምሸት ዝተዳለዉ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ሉዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ንፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንውሚ ኣደሲና ተቐቢሉ ኣዘራሪቡ። ብምኽንያት ዝኽሪ መበል 62 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ዝተዳለወ ስእላዊ ምርኢት ተኸፊቱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ጀርመን ካብ ዝነብሩ ዜጋታት ንዋታዊ ሓገዝ ረኺቡ። ኣብ ዴሞክራሲያዊት ሪፓብሊክ ኮንጎ ኣንጻር ዓቃብ ሰላም ሰራዊት ኣብ ዝተኻየደ ናይ ተቃውሞ ሰልፊ ብዝተወልዐ ናዕቢ ልዕሊ 50 ሰባት ሞይቶም። ሚኒስትራት ጉዳያት ወጻኢ ሩስያን ቱርክን ኣብ ጉዳይ እቲ ካብ ዩክሬን ብጸሊም ባሕሪ ዝግበር ሰደድ ስርናይ ተዘራሪቦም። ባይቶ ጸጥታ ሕቡራት ሃገራት ኣብ ሊባኖስ ኣዋፊርዎ ዘሎ ዓቃብ ሰላም ሰራዊት ክሳብ ዝመጽእ ዓመት ክጸንሕ ወሲኑ። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቂ ንፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንውሚ ኣደሲና ሎሚ ኣብ ሰዓታት ድሕሪ ቀትሪ ኣብ መቐበሊ ኣጋይሽ ደንደን ተቐቢሉ ኣዘራሪቡ። ፕሬዚደንት ኢሳያስን ዶክተር ኣዲሲናን ባንክ ልምዓት ኣፍሪቃ ኣብ ጽላታት ሕርሻ፣ ጸዓት፣ ምምዕባል ገማግም ባሕርን ካልኦት ንቁጣዊ ምዕባለ ኤርትራ ዝሕግዙ ጽላታትን ኣተኪሮም ተዘራሪቦም። ኣብቲ ርክብ ኣብ ዝተፈላለየ ጽላታት ኣብ ዝትግበሩ ዘለውን ከከም ቀዳምነቶም ኣብ መጻኢ ዝትግበሩን መደባት ልምዓት ብሓባር ንምስራሕ ኣብ ስምምዕ ተበጺሑ። ዝርዝር ናይቲ ዝህሉ ምትሕብባር ኣብ ዝቐጽል ርክባት ከም ዝንጸር ተፈሊጡ ኣሎ። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንውሚ ኣዲሲና ንኤሪና ኣብ ዝሃቦ ሓበሬታ፣ ምስ ፕሬዚደንት ኢሳያስ ዓሚቑን ውጽኢታውን ዘተ ከም ዘካየደ ብምጥቃስ፣ ባንክ ልምዓት ኣፍሪቃ ንኤርትራ እሙን መሻርኽቲ ከም ዝኾነን መደባት ልምዓት ኤርትራ ንምድጋፍ ቅሩብ ምዃኑን ኣረጋጊጹ። ኣብቲ ርክብ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤልን ሓላፊ ቁጠባዊ ጉዳያት ህዝባዊ ግንባር ዴሞክራስን ፍትሕን ኣቶ ሓጎስ ገብረሂወትን ተረኺቦም ነይሮም። ናብ ካልእ ዜና ምስ እንሰግር፣ ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ትማሊ 31 ነሓሰ ካብ ሰዓት 7 ምሸት ኣብ ኣስመራ ኣዳራሽ ሲኔማ ሮማ ብዝቐረበ ባህላዊ መሰናድኦታት ብልዑል ድምቀት ተዘኪራ። እቲ ብሃገራዊ ኣወሃሃዲ ሽማግለ በዓላት ዝተዳለወን ብኤሪ ቲቪን ድምጺ ሓፋሽን ኤርትራን ብቐጥታ ዝተፈነወን መደብ፣ ባህጊ ህዝቢ ኤርትራ ንናጽነትን ስለኣ ዝኸፈሎ ረዚን ዋጋን ብኹሉ መልክዓቱ፣ መልእኽቲ ባሕቲ መስከረምን ንወለዶታት ዘሰክሞ ረዚን ሓላፍነትን፣ ከምኡውን ንሓያል መኸተ ህዝቢ ኤርትራ ዘንጸባርቕ እዩ ነይሩ። እቲ ብገዳይምን መንእሰያትን ስነጥበባውያን ዝቐረበ ብትልሂት ዘማዕረገ ደርፍታት፣ መዛሙርን ድራማን ንዝተፈላለየ መድረኻት ቃልሲ ዝውክል ሓድሽን ዝተደግመን እዩ ነይሩ። ካብ መንፈስ ባሕቲ መስከረም ከይወጻና፣ ብምኽንያት ዝኽሪ መበል 62 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ዝተዳለወ ስእላዊ ምርኢት ኣብ ኣስመራ ተኸፊቱ። ወኪል ኤሪና ዳንኤል ወሉ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ቦርድ ማሕበራት ተጋደልቲ፣ ብምኽንያት ዝኽሪ መበል 62 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ዘዳለውዎ ስእላዊ ምርኢት፣ ሎሚ ባሕቲ መስከረም ኣብ ኣስመራ ጎኒ ቤት ጽሕፈት ምምሕዳር ዞባ ማእከል ተኸፊቱ። ነቲ ንስርሒት ባረንቱ 1985 ዝገልጽ፣ ብንጽል ኣስታት 1300 ስእልታት ዘጠቓልል ምርኢት፣ ተሓጋጋዚ ሓለቓ ስታፍ ሎጂስቲክ ሚኒስትሪ ምክልኻል ሜጀር ጀነራል ኣስመሮም ገረዝጊሄር እዩ መሪቑ ከፊትዎ። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት፣ ኣቦ መንበር ቦርድ ማሕበራት ተጋደልቲ ኣቶ ሰሎሞን ተወልደ፣ ስርሒት ባረንቱ 1985 መስተንክራዊ ቅያታት ካብ ዝተፈጸመሉ ታሪኻዊ ግጥማት ሓደ ከም ዝኾነ ብምጥቃስ፣ እቲ ታሪኽ ናብ መጻኢ ወለዶ ብዝግባእ ንምስግጋር ዝዓለመ ምዃኑ ሓቢሩ። ሕሉፍ ታሪኽ ንወለዶታት እንተመዝጊብካዮ፣ መማእዘንን ንወለዶታት ከኣ ነታ ሃገር ከኣ ክብረት ስለ ዝኾነ፣ እዚ ሕጂ ናይ ሎሚ ዘለና ከኣ ካብቲ ብዙሕ ስርሒታትን ካብቲ ቅያታት ናይ ሰውራና ብፍላይ ህዝባዊ ግንባር ከኣ ሓንቲ ማንካ ኢና እዛ ስርሒት ባረንቱ። ምኽንያቱ እንታይ እዩ? እቶም ወለዶታት ብግቡእ በብናቱ ስርሒታት ማለት በብቲ ናቱ ፍጻሜታት ኢልና እዚኣ ከኣ ስርሒት ባሮንቲ 85 እያ ሳካ። እቲ ቅያታት ተሰርሐ፣ ጀጋኑና ዝወደቑሉ፣ ማዕረ ክንደይ መስዋእቲ ከም ዝኸፈልና መወዳእታ ወለዶ ክንደይ ክሳትካ ብስእሊ ጌርካ፣ ብኹሉ ጌርካ ንምምሃር እዩ። ኣወሃሃድቲ ናይቲ ምርኢት ብወገኖም፣ እቲ ትሕዝቶ ከተማ ባሮንቱ ንምሕራር ንዝተኻየደ መጥቃዕትታትን ንዝሰዓበ ናይ ምርብራብን ምዝላቕን እዋን ዝገልጽ ስእልታትን ካርታታትን፣ ከምኡ እውን ኣብ ምሕራር ባሮንቱ ናይ ዝተሰውኡ ተጋደልቲ ስእልታትን ኣስማትን ምስናይ ዕለተ ምሰላፍን መስዋእትን ከም ዘጠቓልል ገሊጾም። እቲ ትሕዝቶ ሓፈሻዊ እቲ ስርሒት ወይ ነቲ ስርሒት ዝገልጽ ሰለስተ ካርታታት ኣሎ። ንታሪኽ ምሕራር ባሮንቱ ኣሎ፣ ንታሪኽ ምርብራብ ባሮንቱ ኣሎ፣ ኣብ መወዳእታ ኸዓ ንታሪኽ ምዝላቕ ናይ ባሮንቱ፣ ነቲ ጽንኩር ኩነታት ምዝላቕ ናይ ባሮንቱ ዝገልጽ ትሕዝቶ ሒዙ ኣሎ ማለት እዩ። ኣብ ውሽጡ ኸዓ ልዕሊ ኩሉ ማለት እዩ፣ ኣብዚ ስርሒት እዚ ዝተሰውኡ ጀጋኑና፣ ኩሉ እንታይ እዮም ዝመስሉ፣ መዓስ እዮም ተሰዊኦም፣ ኣበይ ቦታ እዮም ወዲቖም፣ ገለ ኸዓ ክንጸባረቕ ኣለዎ ኢልና ስለ ዝኣመንና ከዓኒ፣ ከነንጸባርቖም ፈቲንና ኣለና ማለት እዩ። እዚ መደብ፣ መቐጸልታ ናይቲ ኣብ ቲቪ ኤረ ዝቐርብ ዘሎ ዶኩመንታሪ ፊልም፣ ስርሒት ባሮንቱ 1985 ዝብል እዩ። እቲ ቀንዲ ዕላምኡ እንታይ እዩ? እቲ ታሪኽ፣ ነዚ ሓድሽ ወለዶ ብዝግባእ፣ ብሓደ ዝተጠምረ ነገር ንምትሕልላፉ ዝዓለመ መደብ እዩ። እቲ ናብዚ ገጽና ዝኸድናሉ ምኽንያት እንታይ እዩ? ቅድሚ ሕጂ ነካይዶም ነበርና መደባት ከም ዝኣመሰለ ኤግዚቢሽን ብዝተፈላለየ ኣጋጣሚታት፣ ብምኽንያት ናይ ፈንቅል፣ ብምኽንያት ናይ ምዝዛም ኲናት ናይ ደቀምሓረ፣ ብዓብዩ፣ ኣብ ኤክስፖ ክነቕርቦም ጸናሕና። ዳርጋ እቲ ዝቐርብ ነበረ መደባት ዳርጋ ካብትን ካብትን ዝተዓረ ነይሩ። ሕጂ፣ ነቲ ኩነታት ተመክሮ ወሲድና፣ እቲ ሕጂ ንገብሮ መደባት ኣብ ክንዲ ካብትን ካብትን ዝኸውን ሓደ ፍጻሜ ወሲድና፣ ንዕኡ ምቕራብ ይሓይሽ፣ ነቲ ታሪኽ ምእንታን ምትሓዝ ክህልዎ ካብ ዝብሉ ምንታይ ኢና ነዚ መደብ እዚ ኣበጊስናዮ ማለት እዩ። ናጽነት ንምምጻእ ዝተኻየደ ስርሒታት ገለ ካብኡ ናይ ባሮንቱ ስለ ዝኾነ እዩ። ነዚ ሓድሽ ወለዶ ኸዓ እንታይ ጉዕዞ ከም ዝተጓዓዝና፣ ክሳብ ክንደይ ሓያል ከም ዝነበረ ንምውራስ ተባሂሉ ዝተበገሰ ጉዳይ እዩ እሞ፣ ኣቃሊልካ ዝረአ ጉዳይ ኣይኮነን። ንሳቶም ኣስዒቦም፣ ኣብ መጻኢ ናይ ካልኦት ስርሒታት ተመሳሳሊ ምርኢት ንምቕራብ መደብ ከም ዘሎ ኣረዲኦም። ቀሪቡ ዘሎ ስእላዊ ምርኢት ን38 ዓመታት ንድሕሪት ተመሊሶም ንዘሕለፍዎ ኩነታት ከም ዘዘኻኸሮም ዝጠቐሱ ተዓዘብቲ፣ እቲ ትሕዝቶ ንሓይሊ ህዝባዊ ግንባር ኣብ ስነዳ ኣጉሊሑ ዘርኢ ኮይኑ ከም ዝረኸብዎ ብምሕባር፣ ከምዚ ዓይነት ምርኢት ብቐጻልነት ክቐርብ ተላብዮም። ኣብ እዋን ስርሒት ባሮንቱ ቅድሚ 38 ዓመት ኣባል ወተሃደራዊ ሃንደሳ እየ ነይረ። ኣዝዩ ኣገዳሲ ነገር እዩ። ድሕሪ ከባቢ 40 ዓመት ተመሊስካ ነዚ ጉዳይ እዚ ክትርኢ ከለኻ ኣዝዩ ሰሓብን መሳጥን ነገር እዩ። ምስ ምሳጥ ጥራሕ ዘይኮነስ ኣብ ጦብላሕታ የእትወካ። እቶም ኣብኡ ዝገደፍካዮም ኣብዚ ክትርእዮም ከለኻ 38 ዓመት ተመሊስካ ተትርእዮም ሲ ዕድሚኦም ኣበይ ደረጃ ምሃለዉ እዞም ሰባት እዚኦም እንታይ ምኾኑ ኢልካ ትሓስብ። ካልእ ከኣ ድምር ናይዚ ኩሉ ሕጂ ንረግጾ ዘለና መሬት ሓደ ካብኡ ስርሒት ባሮንቱ ምዃኑ ክገልጽ እፈቱ። እዚ ዓቢ መዘከርታ እዩ፣ መሊሱ እዩ ዝሕድሰካ። ከምዚታት እንዳገበርካ ታሪኽ ናብ ወለዶ ዝሓልፈሉ መገዲ ክፍጠር ቦርድ ማሕበራት ተጋደልቲ ይኹን ካልኦት መሻርኽቲ ክቕጽልዎ ዘሎ ጉዳይ ኢለ እሓስብ ብወገነይ። እቲ ምርኢት ክሳብ 5 መስከረም ንህዝቢ ክፉት ኮይኑ ክቕኒ እዩ። ሃገራዊ ማሕበር ብድሆ ኤርትራ ትማሊ 31 ነሓሰ ኣብ ኣስመራ ኣብ ዘቃንዖ ሻድሻይ ጉባኤኡ መልከፍቲ HIV ኣብ ምክልኻልን ምቁጽጻርን ዝተራእየ እወታዊ ገስጋስ ብዝሓየለ ክድፍኣሉ ጻውዒት ቀሪቡ። ወኪል ኤሪና ዮናታን ያዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ምስ HIV ኤድስ ዝነብሩ ዜጋታት ዝሓቁፍ ሃገራዊ ማሕበር ብድሆ ኤርትራ ብሓልዮት ፍቕሪ ንጽውዕ ብዝብል ቴማ ትማሊ 31 ነሓሰ ሻድሻይ ጉባኤኡ ኣብ ኣስመራ ኣቃኒዑ። ኣቦ መንበር ማሕበር ኣቶ ዳንኤል ኣስፍሃ ኣብ ዘስምዖ ቃል፣ ዕላማ ማሕበር ኣብ ምክልኻልን ምቁጽጻርን HIV ኤድስ ዕዙዝ ተራ ምጽዋት፣ ኢንታን ኣድልዎን ባዕላዊ ተነጽሎን ፍርህን ምጉዳል፣ ከምኡውን ምስ HIV ዝነብሩ ዜጋታት ርእሶም ዝኽእሉሉ ባይታ ምጥጣሕ ምዃኑ ብምጥቃስ፣ ነዚ ንምትግባር ኣብ ሽዱሽተ ዞባታት ጨናፍር ብምቋም ብድምር ኣስታት 7000 ምዝጉባት ኣባላት ከም ዘለዎ ሓቢሩ። ኣባላት ፈጻሚት ቦርድ ማሕበር ድማ ካብ 2019 ክሳብ ቀዳማይ መንፈቕ 2023 ዝተሰላሰለ መደባት ስልጠና ምስክርነታዊ ጎስጓሳት፣ ኣገልግሎት ምኽሪ፣ ምዕዳል መኣዛዊ መግብን ናውቲ ጽሬትን፣ ከምኡ እውን ናይ ምጥያስ መደባትን ካልእን ዘጠቓልል ጸብጻባት ኣቕሪቦም። ኣማኻሪ ሕጊ ሚኒስትሪ ጥዕና ኣቶ መሓሪ ወልዱ ብወገኑ፣ ብቑዕን እኹልን ጥዕናዊ ኣገልግሎት ናብ ኩሉ ብምዕሩይ ንምብጻሕ፣ መንግስቲ ብመንገዲ ሚኒስትሪ ጥዕና ክሰርሕ ከም ዝጸንሐን ዘሎን ጠቒሱ፣ መልከፍቲ HIV ናብ ዜሮ ንምውራድ ኩለንትናዊ ናይ ምክልኻል ንጥፈታትን ሕክምናዊ መርመራታትን ብምክያድ፣ ጸረ HIV መድሃኒት ብነጻ ምዕዳልን ንግዳያት ኩሉ ዓይነት ደገፍ ምግባርን ዘጠቓልል ስራሓት ከም ዘሰላሰለ ኣረጋጊጹ። ኣቶ መሓሪ ኣስዒቡ፣ መልከፍቲ HIV ኣብ ምክልኻልን ምቁጽጻርን ዝተረኣየ እወታዊ ገስጋስ፣ ብውሁድ ጻዕርታት ሚኒስትሪ ጥዕናን መሻርኽቲ ኣካላት መንግስትን ግንባርን፣ ከምኡውን ማሕበር ብድሆ ከም ዝኾነ ብምሕባር፣ ብዝሓየለ ክድፋኣሉ ጸዊዑ። ኣብ መወዳእታ ተሳተፍቲ፣ ንዝቕጽል ክልተ ዓመታት ንንጥፈታት ማሕበር እተካየድ ፈጻሚት ቦርድ መሪጾም። ኣብ ሚኒስትሪ ጥዕና ሓላፊት ኣሃዱ ምቁጽጻር HIV ኤድስን ካልኦት ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ኣብ ዝሃበቶ መዛዘሚ ቃል፣ ዕላማታት ሚኒስትሪ ጥዕና ኣብ ምቁጽጻር ሕማም HIV ኤድስ ንምስማር ሃገራዊ ማሕበር ብድሆ ኤርትራ ንዘካይዶ ዘሎ ጻዕሪ ሞጊሳ። ኣብ 2002 ዝተመስረተ ሃገራዊ ማሕበር ብድሆ ኤርትራ ኣብ ትሕቲ ጽላል ሚኒስትሪ ጥዕና ዝነጥፍ ሃገራዊ ዘይመንግስታዊ ማሕበር እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽቱትጋርት ጀርመን ካብ ዝርከቡ ጨንፈሩን ካብ ግዱሳት ኤርትራውያንን ዝተበርከተ ልዕሊ 300,000 ናቕፋ ዝግመት ንዋታዊ ሓገዝ ረኺቡ። እቲ ንስንኩላን ዘገልግል ዓረብያታት፣ ቅያር ጎማታት፣ መራኩስ፣ ፍርናሻትን ካልእን ዝሓዘ ሰለስተ ኮንቴነራት ሎሚ 1 መስከረም እዩ ተረኪቡ። ኣብቲ ኣጋጣሚ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ፣ እቲ ሓገዝ መቐጸልታ ናይቲ ኣብ ዝተፈላለያ ሃገራት ዝነብሩ ዜጋታት ዝገብርዎ ደገፍ ከም ዝኾነ ብምጥቃስ፣ ኣብ ኩለን ዞባታት ሃገርና ንዝርከቡ ኣባላትን ካልኦት ስንኩላንን ክዕደል ምዃኑ ኣብሪሁ። ነቲ ሓገዝ ዘረከበ ኢንጂነር ፍጹም ወልደጊዮርጊስ ብወገኑ፣ እቲ ንስንኩላን ኣብ ዕለታዊ ንጥፈታቶም ክሕግዞም ዝተበርከተ ንብረት ኣብ ኢድ ማሕበር ምብጽሑ ዝተሰምዖ ሓጎስ ብምግላጽ፣ ንሓርበኛታት ስንኩላን ምሕጋዝ ንማሕበር ጥራይ ዝግደፍ ስለ ዘይኮነ፣ ኩሉ ዜጋ እጃሙ ከበርክት ተላብዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሃገራት ስካንዲኔቭያ፣ ጀርመን፣ ሕቡራት መንግስታት ኣሜሪካ፣ ዓባይ ብሪጣንያን ስዊዘርላንድን ብወለንታውያን ኤርትራውያን ዝቖማ ጨናፍር ኣለውኦ። ብኻልእ ወገን ኣብ ኦታዋ ካናዳ ዝነብሩ ኤርትራውያን ቆልዑ ኣሰናይ ተመስገን፣ ኖቤል ተመስገን፣ ሳምራዊት ፊሊጶስን መኮንን ፊሊጶስን ንመናበይ ዘኽታማት ዝውዕል 66,946 ናቕፋ ከም ዘበርከቱ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ዴሞክራሲያዊት ሪፓብሊክ ኮንጎ ኣንጻር ዓቃብ ሰላም ሰራዊት ኣብ ዝካየድ ዝነበረ ናይ ተቓውሞ ሰልፊ ብዝተወልዐ ናዕቢ ህይወት ልዕሊ 50 ሰባት ከም ዝጠፍአ ተቓሊሑ። በቲ ትማሊ 31 ነሓሰ ኣብ ከተማ ጎማ ኣብ መንጎ ሰልፈኛታትን ኣባላት ጸጥታን ዝተወልዐ ግጭት፣ ህሱያት ዝርከብዎም ልዕሊ 70 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ኣብታ ከተማ ዝተፈጥረ ወጥሪ ገና ከም ዘይሓደ ዝጠቐሱ ናይ ቀረባ ተዓዘብቲ፣ ክሳራታት መሊሱ ክውስኽ ከም ዝኽእል ኣሚቶም። ኣብ ዲሞክራሲያዊት ሪፓብሊክ ኮንጎ ኣንጻር ዓቃብ ሰላም ሰራዊት ሕቡራት ሃገራት ዝቐንዐ ናይ ተቓውሞ ሰልፊ ክካየድ እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ዲሞክራሲያዊት ሪፓብሊክ ኮንጎ ዝዓበየ ዓቃብ ሰላም ሓይሊ ተዋፊሩለን ካብ ዘለዋ ሃገራት ምዃና ዝገልጹ ጸብጻባት፣ እዚ ልዕሊ 18,000 ዝኸውን ግዳማዊ ሓይሊ ኣብ ምውሓስ ጸጥታ ዛጊት ኣበርክቶ ከም ዘይብሉ የረድኡ። ዕላማ እቲ ወታደራዊ ወፍሪ ብቐንዱ ጸጋታት ናይታ ኣፍሪቃዊት ሃገር ንምዝማት ምዃኑ ናይ ቀረባ ተዓዘብቲ ይሕብሩ። ሚኒስትራት ጉዳያት ወጻኢ ሩስያን ቱርክን ኣብ ጉዳይቲ ካብ ዩክሬን ብጸሊም ባሕሪ ዝግበር ሰደድ ስርናይ ከም እተዘራረቡ ተገሊጹ። ኣብቲ ትማሊ 31 ነሓሰ ዝተኻየደ ርክብ ዝተበጽሐ ምርድዳእ እኳ እንተዘየለ፣ ኣብ ዝመጽእ ቀረባ መዓልታት ኣብ መንጎ ፕሬዝደንታት ቭላድሚር ፑቲንን ጣይብ ኤርዶጋንን ንዝካየድ ዝርርብ ባይታ ከም ዘጣጥሕ ተሓቢሩ። ርክብ ክልቲኦም መራሕቲ ብዛዕባ እቲ ተቋሪጹ ዘሎ ሰደድ ስርናይ ዝዓለመ ምዃኑ እዩ ዝግለጽ ዘሎ። ሩስያ ብተግባራውነት ናይቲ ኣቐዲሙ ዝተበጽሐ ስምምዕ ከም ዘይዓገበት ብምሕባር ክቋረጽ ከም ዝወሰነት ዝዝከር እዩ። እቲ ስምምዕ ብሕጽረት እኽሊ ንዝተጸገማ ሃገራት ንምርዳእ ዝዓለመ እኳ እንተነበረ፣ ኣብ ተግባር ግና ብኣንጻሩ ምዃኑ'ያ ሩስያ እትወቅስ። ብሕጽረት እኽሊ ዝተጸገማ ሃገራት ትሕቲ 3 ሚእታዊት ናይ ስርናይ ክረኽባ ምጽንሐን፣ እቲ ዝተረፈ ግና ናብ ዝበልጸጋ ሃገራት ክጓረት ከም ዝጸንሐ እዩ ዝግለጽ። ሩስያን ዩክሬንን ብደረጃ ዓለም ዝዓበየ ምህርቲ ስርናይ ከም ዘፍርያ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ካብ 1978 ኣብ ሊባኖስ ኣዋፊርዎ ዘሎ ዓቃብ ሰላም ሰራዊት ክሳብ ዝመጽእ ዓመት ኣብታ ሃገር ክጸንሕ ወሲኑ። እቲ ባይቶ ትማል 31 ነሓሰ ኣብ ዘካየዶ ኣኼባ'ዩ፣ እቲ ዓቃብ ሰላም ሓይሊ ክሳብ መፋርቕ 2024 ክጸንሕ ምዃኑ ሓቢሩ ዘሎ። ሩስያን ህዝባዊት ሪፓብሊክ ቻይናን ኣብቲ ውሳነ ድምጸን ከም ዝዓቀባ ተፈሊጡ ኣሎ። ውድብ ሕቡራት ሃገራት ኣብ መንጎ እስራኤልን ሊባኖስን ክኽሰት ዝኽእል ግጭት ንምግታእ፣ ከምኡውን ጸጥታ ሊባኖስ ንምውሓስ ብዝብል ዕላማ ኣስታት 10,000 ወተሃደራት ኣዋፊሩ ከም ዘሎ ይፍለጥ። ይኹን እምበር፣ እስራኤል ሉዓላውነት ሊባኖስ ብሓፈሻ፣ ክሊ ኣየራ ድማ ብፍላይ ብተደጋጋሚ ከም እትጥሕስ እያ እትኸስስ። ህላወ ዓቃብ ሰላም ሓይሊ ዋሕስ ጸጥታዊ ዘይምርግጋእ ኮይኑ ከም ዘይፈልጥ ክኢላታት ክገልጹ ጸኒሖም ኣለዉ። መንግስቲ ኢራን ዝዓበየ ክብል ዝገለጾ ንማእከል ምምዕባል ኣጽዋርን መሰረታዊ ወተሃደራዊ መዋቕር ሃገሩን ንምዕናው እስራኤል ንዝኣለመቶ ውዲት ከም ዘፍሸለ ትማሊ 31 ነሓሰ ኣፍሊጡ። እዚ ሽርሒ እዚ ብቐንዱ ነቲ ኢራን ብውሽጣዊ ዓቕማ ተካይዶ ዘላ ምምዕባል ባሊስቲካዊ ሚሳይል ዝዓለመ ምንባሩ ዘነጸረ መንግስቲ ኢራን፣ እቲ ውዲት እስራኤል ምስ ኣህጉራውያን መሻርኽታ ተሓባቢራ ከም ዘካየደቶ ሓቢሩ። እስራኤል ባለስቲካዊ ሚሳይል ንምምዕባል ከምኡውን ሰብ ኣልቦ ነፈርቲ ኣብ ምስራሕ ንዘገልግል ኢራን ንእትገብሮ እታው ንዋት ካብ ጥቕሚ ወጻኢ ንምግባር ዝዓለመ ሸርሕታት ክትኣልም ምጽንሓ መንግስቲ ኢራን ገሊጹ። እስራኤል ዛጊት ብዛዕባ እዚ ኢራን ዘቕረበቶ ክሲ ምላሽ ኣይሃበትን ዘላ። ኢራን ንእስራኤል ብኸምዚ ሸርሕታት ክትከሳ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ እቲ ሸርሕታት ብቐንዱ ንኒክሌሳዊ መደባትን ምምዕባል ናይ ነዊሕ ርሕቀት ዝጓዓዝ ሚሳይላትን ዕላማ ዝገበረ ምንባሩ የነጽሩ። ወሃዮታት ስለያ እስራኤል ብዘካየድዎ ስርሒት፣ ሓያሎ ኢራናውያን ክኢላታት ከም እተቐንጸሉ እውን ይግለጽ። ህዝባዊት ሪፓብሊክ ቻይና ምትርናዕ ወታደራዊ ዓቕሚ ኣሜሪካ ኣብ ዞባ ኤስያ ፓሲፊክ ንዞባዊ ጸጥታን ርግኣትን ኣብ ሓደጋ ዘውድቕ ምዃኑ ብምጥቃስ ብትሪ ከም እትቃወሞ ኣነጺራ። መንግስቲ ቻይና ነዚ ኩነኔ ዘቕርብ ዘሎ፣ ኣሜሪካ ሚሳይላት፣ ራዳርን ካልእ ዝተራቐቐ ወታደራዊ ቴክኖሎጂ ዝዓጠቐ 20 ተወሳኺ መዓስከራት ኣብ ፓሲፊካዊ ውቅያኖስ ኣብ እትርከብ ደሴት ጉዋም ንምድኳን ወጢና ከም ዘላ ኣብ ዝተቓልሓሉ እዩ። ኣፈኛ ሚኒስተር ምክልኻል ቻይና ትማል 31 ነሓሰ ኣብ ዝሃቦ ጋዜጣዊ መግለጺ፣ ኣብ ባይታ ዘየለ ጸጥታዊ ስግኣት ብምስማስ፣ ኣሜሪካ ኣብ ዞባ ኤስያ ፓሲፊክ ወታደራዊ ህላወኣ ናይ ምድልዳል ስጉምቲ ትቕጽሎ ከም ዘላ ብምንቃፍ፣ እዚ ስጉምቲ እዚ ንዞባዊ ምትፍናን ዝጸሉ ብምዃኑ፣ ቻይና ከም እትቃወሞን ንምብድሁ ኣድላይ ስጉምቲ ከም እትወስድን ኣነጺሩ። እቲ ኣፈኛ ወሲኹ፣ ኣብ ዝሓለፈ ሒደት ዓመታት፣ ኣሜሪካ ካብ ኣህጉራዊ ስምምዓት ምቁጽጻር ባለስቲካዊ ሚሳይላት፣ ከምኡውን ምፍራይ ናይ ማእከላይ ርሕቀት ኒክሌሳዊ ኣጽዋር ስምምዓት ከም ዝሰሓበት ኣዘኻኺሩ። ብዘይካዚ፣ ኣሜሪካ ኣብ ኤውሮጳን ዞባ ኤስያ ፓሲፊክን ናይ ማእከላይ ርሕቀት ሚሳይላት ከተዋፍር ምጽንሓ ብምጥቃስ፣ እዚ ንዘለዋ ጥሙሕ ዕብለላ ንምርዋይ እትወስዶ ስጉምትታት ንምትፍናንን ግጭትን ዝዕድም፣ ንኣህጉራዊ ጸጥታን ርግኣትን ድማ ዝዘርግ ምዃኑ ኣነጺሩ። ኣሜሪካ ገስጋስ ቻይና ንምድራት ኣብ ዞባ ኤስያ ፓሲፊክ እተካይዶ ወተሃደራዊ፣ ዲፕሎማስያውን ቁጠባውን ሸርሕታት ኣሐይላቶ ከም ዘላ ዝጠቐሱ ጸብጻባት፣ ምስ ኢንዶኔዥያ ኣብ ሰላማዊ ውቅያኖስ ዝርከባ ደሴታውያንን ሃገራትን ደሴት ታይዋንን ዝነበራ ዝምድናታት ንምድልዳል ዝተፈላለየ ስጉምትታት ትወስድ ከም ዘላ ይፍለጥ። ዘቤታዊ ቱሪዝም ካብ ቀንዲ ደፋእቲ ረቋሒታት ንቁጠባ ዕቤት ህዝባዊት ሪፓብሊክ ቻይና ኮይኑ ከም ዘሎ ሓድሽ ስታትስቲካዊ ጸብጻብ ኣነጺሩ። እዚ ዝተሓበረ፣ ካብ ወርሒ ሓምለ ክሳብ ወርሒ ነሓሰ ኣብ ዝተፈላለየ ኩርናዓት ህዝባዊት ሪፓብሊክ ቻይና ልዕሊ 1.8 ቢልዮን ዘቤታውያን በጻሕቲ ዑደት ከም ዘካየዱ ኣብ ዝተቓልሓሉ እዩ። እዚ ኣሃዝ እዚ ምስ ቅድሚ ለበዳ ኮቪድ-19 ዝነበረ ዓመታት ክነጻጸር እንከሎ ብልዕሊ 40 ሚእታዊት ዕቤት ከም ዘርኣየ ዘነጸረ እቲ ስታትስቲካዊ ጸብጻብ፣ ህዝባዊት ሪፓብሊክ ቻይና ኣብቲ ጽላት ኣመዝጊባቶ ንዘላ ገስጋስ ዘጉልሕ ምዃኑ ኣረዲኡ። ኣብተን ክልተ ኣዋርሕ በጻሕቲ ብጠቕላላ ልዕሊ 164 ቢልዮን ዶላር ወጻኢታት ከም ዝገበሩ እውን ተሓቢሩ። ቻይናውያን በጻሕቲ ናብ ዝተፈላለየ ሃገራት ዝገብርዎ ዑደት እውን ከም ዝወሰኸ፣ ንዕኦም ንምእንጋድን ንምስሓብን ድማ ዝተፈላለያ ሃገራት ስጉምትታት ክወስዳ ይረኣያ ምህላወን የረድኡ። መንግስቲ ኣሜሪካ፣ መንገድታት ኣየር ህዝባዊት ሪፓብሊክ ቻይናን ካብን ናብን ዘካይድኦ ቀጥታዊ በረራታት ክውስኻ ፍቓድ ምሃቡ ድማ መርኣያ ናይዚ ምዃኑ እዩ ዝሕበር። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ንፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንውሚ ኣዲሲና ተቐቢሉ ኣዘራሪቡ። ብምኽንያት ዝኽሪ መበል 62 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ዝተዳለወ ስእላዊ ምርኢት ተኸፊቱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ጀርመን ካብ ዝነብሩ ዜጋታት ንዋታዊ ሓገዝ ረኺቡ። ኣብ ዲሞክራሲያዊት ሪፓብሊክ ኮንጎ ኣንጻር ዓቃብ ሰላም ሰራዊት ኣብ ዝተኻየደ ናይ ተቓውሞ ሰልፊ ብዝተወልዐ ናዕቢ ልዕሊ 50 ሰባት ሞይቶም። ሚኒስትራት ጉዳያት ወጻኢ ሩስያን ቱርኪን ኣብ ጉዳይ እቲ ካብ ዩክሬን ብጸሊም ባሕሪ ዝግበር ሰደድ ስርናይ ተዘራሪቦም። ባይቶ ጸጥታ ሕቡራት ሃገራት ኣብ ሊባኖስ ኣዋፊርዎ ዘሎ ዓቃብ ሰላም ሰራዊት ክሳብ ዝመጽእ ዓመት ክጸንሕ ወሲኑ። ዜና ሳብ ዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።